ህግደፍ ከይዶም ገለ መለ። ኣነ ኣብ ቅድሚ ኣምላኽ እየ ዝብለኩም ዘለኹ። እዚኦም ናብ ህግደፍ ተመለሱ፣ ኣብ ሃገር ድሓዝ እዮም ከይዶም። ንስኻትኩም ግን ምሳኹም ደለይቲ ፍትሒ ኮይኖም ሓንቲ መዓልቲ ምሳኻትኩም፣ ሕጂ ኸዓ ተረዳዲኦም ኮፍ ስለ ዝበሉ ገለ ኣይኮኑን። ከደፈላለየኩም ኣብቲ ናይ ብርጌድ ንሓመዱን ናትኩም ኣርእስቲ ክህልወኩም ይኽእል እዩ። ብስነ ሓሳብ እንድሕር ሓደ ሰብ ዘይሰማማዓካ እንድሕር ኮይኑ፣ ህግደፍን ሰይተወከልን እንታይ ይፍልልዮም? ማዕበልን ሰይተወከልን ምስ ንዓኹምስ እንታይ ይፍልልዮም? እስከ ንገሩና። እንታይ ይፍልልዮም? ትፍልልዮም ሲ እንታይ እዩ? ክልቲኦም ብስነ ሓሳብ እዮም። ማዕበል ኣብ ደገ ኮይኑ ዝቆትሎ ዝርሽኖ ገለመለ የለን። በቃ ነቲ ትገብርዎ፣ ነቲ ትቃለስዎ ንዑ እዩ ዝጻብኣኩም ማዕበል። ሰይተወከልካ ንዓይ ዝጻብኣኩም። ኣምጺኹም ግን ኣብ ቅድሚት ክረኣየልኩም በቃ ኣብ ቅድሚት ኮፍ ኣቢልኩሞ። እቶም ናይ መንነት ዝቃለሱ፣ እቶም ኣብቲ ናይ ብርጌድ ንሓመዱ ዝዋደቑ ከዓ በቲ ድሕሪት ኮፍ ኢሎም፣ በቲ ድሕሪት ተሸኲዖም። እዚ ቃልሲ እዩ። ተተሰዊእካ ንኻልኦት ዋጋ ከከፊልካ ሓሶት እዩ። ሕጂ ብዚ ከተማላኽዕዎ ትኽእሉ ኢኹም፣ ድላይኩም ጌርኩም ከተማላኽዕዎ ትኽእሉ ኢኹም። ንዘይሓልፍ ነገር ግን በቃ ንሓላፊ ነገር ዘይሓልፍ ነገር ኣይትግበሩ። በቃ ዘይሓልፍኒ ሕማቕ ተግባር እዩ እዚ፣ ርስሓት እዩ። ዋጋ ክትከፍሉ ጸኒሕኩም፣ በቃ ገንዘብኩም፣ ጉልበትኩም፣ ግዜኹም፣ ኩሉ ነገር ክትከፍሉ ጸኒሕኩም። ብርጌድ ንሓመዱ ዓዲ ንዓዲ ክትከዱ ጸኒሕኩም። ኣይኮነን ድዩ? ሕጂ ነዚ እንታይ እየ ዝብለኩም ዘለኹ? ሓደ ሓደ ግዜ ንነብስኻ ክትቀድሞ፣ ኣብቲ ናይ ኣውራጃ ጸገም ኣጋጢሙኩም፣ ካልእ መፍትሒ ድለዩ። ካልእ መፍትሒ ኢኻ ትደሊ። ነቲ ዘጋጠመካ ንዑ መፍትሒ ኢኻ ክትደልዮ ትደሊ። ንሪኦ ኣለና፣ እቲ ናይ ኣውራጃ ልክዕ ከም ባንዴራ ተንበልብልዎ ኣለኹም ኣብ ኩሉ እቲ ጸገም። እቲ ኣውራጃዊ፣ እቲ ከምዚ ክትብለሉ ኣብ ዘይትኽእል ደረጃ በጺሕና። እሱ ከዓ መሰረቱ ዝተኸተልናዮ ፖለቲካ፣ ብመሰረቱ ዝተጓዓዝናዮ። ካብዚ ከውፅኣና ዝኽእል ግን ኣነ ክነግረኩም፣ ንሰይተወከል ኣብ ሓቂፍኩሞ ምስ ወዓልኩም፣ እንታይ ኣነ ምስ ህግደፍ ደበኣስ ዘለኒ? እስከ ንገሩኒ። እንታይ ምስ ህግደፍ ደበኣስ ዘለኒ? ሰይተወከል ንነፍሲ ወከፍ ትገብርዋ ስጉምቲ ሓሶት ከም ዝኾነ፣ ንስትኸፍልዎ ዋጋ ኩሉ ጌጋ ከም ዝኾነ ጃስቲፋይ ክገብር ዕድሚኡ ሙሉእ። ሓንቲ መዓልቲ ደጊፍኩም ሲ ኣብዚኣ ቪድዮ እዚኣ ደጊፍና ፈልጥ እዩ፣ ምሳና ተመጻዲቑ ፈልጥ እዩ ኢልኩም ኣምጽዎ። ሓንቲ መዓልቲ እቲኦም ህግደፍ እኮ ኣሕዋትና እኮ እዮም፣ ስድራና እኮ እዮም። እቶም ደቂ ዓድና እኮ እዮም ዋላ እሶም። ከምቲ ሰይተወከል ወዲ ዓድና ትብሎ ዘለኹም ሲ፣ እቲኦም ህግደፍ ካ ደቂ ዓድና ስድራና እዮም ክነግረኩም። እቲኦም ንበኣሶም ዘለና፣ እቶም ቀቲሎምና ሓሪዶምና ንብሎም ዘለና፣ ብሓሳብ ምስ ቀታሊና ሓሳብ ድግፉ ዘለዉ ሲ ስድራ እዮም ንዓይ ክነግረኩም። ኣብኡ እዮም ዘለዉ። ብሓጺሩ ሲ ኩሎም እቲኦም ስድራና እዮም፣ እቲኦም ንዋግኦም ዘለና፣ እቶም ንበኣሶም ዘለናስ ደቂ ዓድና እዮም፣ እቶም ክልወጡ ቅየሩ ኣለዎም ንብሎም ዘለና። እዚ ናይ ሓሶት ፖለቲካ ዋጋ እንዳኽፈለኩም ክኸይድ ንጎ ንጎ እምበር ንዓመታ ሰይተወከል ምሳኹም ኮይኑ ዝኸፍሎ ዋጋ ጽባሕ ንጎ የለን። ሓሰውቲ ኢኹም። ሓሰውቲ። I'm telling you the truth. Whether you like it or not. ሰይተወከል ምሳኹም ኮይኑ ዝኸፍላ ዋጋስ ክንሪኣ ኢና፣ ምሳኹም ኮይኑ ዳስ ከፈርስ እንተኸይዱ ጽባሕ ንጎ። ግን ተሓላሊኩም ተጣማሚትኩም ምስ ኣሕዋትኩም ምስቶም ትቃለሱ ዝጸናሕኩም ብስምዒትኩም ትተኣኻኸቡ ኩሉ ነገር ትገብሩ ዝጸናሕኩም መፈላለዪ መልክዕ ስለ ዝረኸብኩም ብሓንሳብ ከለኹም ዳ ዘይመጽኹም። ብሓንሳብ ከለኹም ዘይመጽኹም። ምሽ ትማሊ ብሓንሳብ ነይርኩም። ስለዚ ኣነ እንታይ እየ ክነግረኩም መስለኩም? ሓቂ ተዛሪብኩም በጥ ኢልኩም ደቅሱ። ነእምሮኹም ቀሽሽኩም ስቕ ኢልኩም ታሽሙ ይትግበሩ ክነግረኩም። እዚ ኣይድሕነካ፣ እዚ ህይወት ኣይዘርኣልካ እየ ዝብለኩም ዘለኹ። ስለዚ ድላይኩም ግበሩ። ቴንክ ዩ። ካብዚ እኒኦ ኣነ ናተይ ርእይቶ እሱ እዩ።